ኮኪተይ፣ ጽቡቕ ዕድል። ኮኾባ። ኮኪዋ፣ ጽቡቕ ዕድል። ኮኪዋ። ኮኪ፣ ጽቡቕ ዕድል። ኮኪተይ። ሰኣን ምባሉ ዝተኾለፈ፣ ብዘይ ዕምበባ መዓሪ ነይጽፈ፣ ግዜ ክሕምበብ ብዘይ መለሳ፣ ሳትኸሰአኒ ኣነ እውን ይኸሳ፣ ከይበልክዋ ንሳ እውን ከይበለት፣ ጠፊኡና ፍቕሪ ናይ ንእስነት፣ ከይበልክዋ ንሳ እውን ከይበለት፣ ተኾሊፉ ሕልምና ብኡ። እቲ ትምህርቲ ከመይ ኣሎ እሞ? ጽቡቕ፣ ብጣዕሚ ጽቡቕ ኣሎ። ፊዚክስ እምበር ኣብቲ ሳይንስ። ፊዚክስ እንታይ ኮይና ፊዚክስ ትምህርቲ ኣካ? ድዕ ስነ ኣእምራዊ ካልኩሌሽን ገለ ጭንቀት ይገብር። መን ኢኻ ባኹም ዓርኪ ዘላቶ? ነይራትኒ እምበር ኢላ። ፍርሕ ፍርሕ ይብለካ ምጃ ልብኻ ከምኡ ትምጀ ትብለኒ ነርካ። ኢዳ። ከይበልክዋ ሰብ መጸካ እሞ፣ ከምዚኣ እባ ንግበር ከይበልካዮስ ንሓዋሩ ትስእኖ ሰብ ኣሎ። ዘይትረኽቦ ሰብ ከይበልካዮ። ከይተባህለ ዘይተገብረ ብጣዕሚ ብዙሕ። እዋ፣ ነቲ ዝጠቕመና እኳ ኢና ዘይንብል። ተድልየኒ እኮ እያ። ምሽ ክመልሳ ክእል ኸውን ብዕጽፊ። ሰኣን ምሕታትሲ ብሰርፍ ብዙሕ ነገር ኣሎ። ኣነ ከምኡ እየ። ሰኣን ምሕታት ብዙሕ ነገር ሓልፈኒ። ኩሉ ግዜ ከምዚ ኣለና ኢኻ ትብል። ገለ ነገር ክመጽእ እዩ። ምኽንያቱ ህይወት ከምኡ እያ። ብሓንሳብ ኣይኮነትን ተንብረካ፣ ኩሉ ግዜስ ከይበልካ ምስ ተረፍካ ድመጽእ ብኻ እባ ኢለያ ድብል ነገር፣ ብኻ እባ ኢለዮ ትብል ነገር ከኣኒ ብጣዕሚ እንዳሳቐየትካ ትነብር። ሰኣን ምባሉ ዝተኾለፈ፣ ብዘይ ዕምበባ መዓር ነይጽፍ፣ ግዜ ክሕምበብ ብዘይ መለሳ፣ ሳትኸሰኒ ነውን ይኸሳ፣ ከይበልክዋ ሳውን ከይበለት፣ ጠፊኡና ፍቕሪ ናይ ንእስነት፣ ከይበልክዋ ሳውን ከይበለ፣ ተኾሊፉ ሕልምና ብኡነት። ሰኣን ምባሉ ዝተኾለፈ፣ ብዘይ ዕምበባ መዓር ነይጽፈ፣ ግዜ ክሕምበብ ብዘይ መለሳ። ሰኣን ምባሉ ዝተኾለፈ፣ ብዘይ ዕምበባ መዓር ነይጽፈ፣ ግዜ ክሕምበብ ብዘይ መለሳ፣ ንሳ ትኸሰኒ ኣነ እውን ይኸሳ፣ ከይበልክዋ ንሳ እውን ከይበለት፣ ጠፊኡና ፍቕሪ ናይ ንእስነት፣ ከይበልክዋ ንሳ እውን ከይበለት፣ ተኾሊፉ ሕልምና ብኡ። ኣብ ንእስነት ተፍቅሮ ፍቕሪ እቶም ቀዳሞት ተምሳጥ ካብ ኣእምሮኻ ኣይጠፍኡን እዮም። እታ ቀዳመይቲ ጎቢዝካስ እቶም ስምዒታት ኣባኻ እንተዘሪኦምስ ብዛዕባ ጓል ክትሓስበላ ትምሰጠላ ዝጀመርካ ከምኣ ትዓቢ ተምሳጥ የላን። ምሽ ኣለካ ከምዚ ናይ ነገር ቆልዑስ ተዛውራ፣ ገዛ ተእትዋ፣ ተፋንዋ፣ እታ ሻሂ ተስትያ። እስኻ ስታይ ሻሂ ምስታይ ኣይስሊካ፣ ኣይስሊካ ትምህርቲ። ከምዚ ናይ ሕጂ ዘይኮነሲ ወረቐት ጽሒፍካ ሽዑ ስሒብዋን ኣይስሒብዋን ገለ መለ። ናብ ንፉዕ ጸሓፊ ከማን ትኸይድ ኢኻ። ዝኽእል ከምኡ ኣሎ ናይ ፍቕሪ ኣጸሓሕፋሲ ክእለት ዘለዎ። ጽባቐ ጽሕፈት ዝኽእል። ትነግሮ ዝሳጥኦ ኮይንካ። ኣብ ስእሊ ትጥቀሙላ ከማን ኣላ እታ፣ ኣብታ ፍቕሪ፣ ኣብታ ወረቐት ልቢ ትሰርሕ። ብመቕዚ ጌርካስ ጋ ተብላ እታ ወረቐት። ሽዑ ትሸኽለላ እዚ ኲናት ጌርካ ገለ። ሕጂ ግን እቲ ስምዒትካ ኣብኡ ዝበልጽ። እምበር ሞባይል ብዙሕ ኣፍሪሱ እኮ ቴክስት ክጽሕፈላ እዩ፣ ገጻ ኣይርእን እዩ፣ እቶም ስምዒታት ኣይርእን እዩ፣ ዝለኣኽ ሰብ የለን፣ ቴክስት ባዕሉ እዩ ዝኸይድ በቲ። እዋ። ሕጂ የለን ከምኡ። ቴክስት ጌርካ ቴክስት ኣሎ እንዶ ዓቢ፣ እንደ ኤርቴል ይመስገኑ። እንታይ ኢልካ ትጽሕፍ? ሻብ። እንዳለ። ሩፋይ ኣሎ። ናይ ግእዝ ኣላቶ። ናይ ሩፋይ። ግእዝ እንታይ? ብግእዝ ትጽሕፈሉ። በቃ ኣነ ናይ ቤተክርስትያን እየ ገለ ኢልዋስ ኸዓ መን ክሓምቕ ገለ ኢላስ ኸዓ ግእዝ ጌራ ትብል። ቤተክርስትያን ትፈቱ እያ እታ ጓል። ኣነ ሕጂ እቲ ሽዑ ዝነበረስ መቐረት ነይርዎ እየ ድብል። ትፈርሕ ኢኻ። ነታ ደብዳቤ በጺሓታ ደይበጽሐታን። ብሰብ ጌርካ ኢኻ ትሰዳ እምበር ባዕልኻ ክትበጽሕ ኣይትኽእልን ኢኻ። እሱ እውን ንዓኻ ሓታ ክእል እዩ፣ እንድሕር ፈቲዋ እሱ። እታ ቀዲመ ናተይ ኢሉ ስማ ክእል እዩ። እዎ፣ ማለትሲ፣ እዎ፣ ኣብጺሐያ ክብለካ ክእል እዩ። በጺሕዋ ከሎ እንታይ ደኣ ኮይና መልሲ ዘይትህብ? ሽዑ ባዕልኻ ቀሪጽካ፣ ኣይደለይትን ማለት እዩ፣ ትጽወግ ኣላ ጌርካ ትሓስብ። ወዲእኻ ሽዑ። ትምህርትኻ ምስ ወዳእኻ፣ ንስኻ ምስ ከኣልካ ዝመርጹ ከምዚ ሕብረተሰብ ስለ ዘለና፣ ከምዚ ትሽዑ ግዜስ እንድዒ ትስከፍ ኢኻ፣ ትሓፍር ኢኻ፣ ትሕባእ ኢኻ ኸኣ። ክትጽሕፍ ኢኻ ትጽበ፣ ስቓይካ ኣለዎ እዩ። ክሓስበሉ ወረግ ትብል ነይራ፣ ክትከፍእ መዓት ኣውሪዳ ክሳብ ተደይብ ገለ መለ በቃ ትሻቐል ሽዑ። ኣብ ሃይስኩል እውን እንታይ ዝሕሰብ እኮ የለን፣ ካብ ሃይስኩል፣ ኣብ ሃይስኩል እኮ ይሓስብ ኢኻ። ሓንቲ ዛክት ምስ መሓዝታ ክትዛረብ ኣብ ጣውላ ኣውሪዳሲ ከመይ ንበሎ ንምባል እምበር፣ ይኹን ምድሪ ሓዳር ኢልካ ትሓስብ ኢኻ፣ መጻኢ ኣብ ርእስኻ፣ ዋላ ሰሓቕ ስለ የለን። ከምዚ ተኣኪበን ኣላ። ተኣኪበን ገለ ስኻ ከም ዘይሰለጠካ ገለ ትፈልጥ፣ ሳጓ ወጸካ። ሓስበሉ ሳጓ እዩ ማለት እዩ። ዘረባ ድኻ ብኻ ኮይኑ እምበር ስንፍናይ ምስ ተሳቕዩ ጥዑም ዝዝከር ፈቲነዮ እንዴ ካብ ዓይኒ ገለለ ካብ ልቢ ገለለ መን ኮን በለ ኣርሒቑ ዝርሕቕ ሕልፊ ከም ዝዝከር ምስክር እየ። ዘረባ ድኻ ብኻ ኮይኑ እምበር ብስንፍናይ ምስ ተሳእነዩ ጥዑም ዝዝከር ፈቲነዮ እንዴ ካብ ዓይኒ ገለለ ካብ ልቢ ገለለ መን ኮን በለ ኣርሒቑ ዝርሕቕ ሕልፊ ከም ዝዝከር ምስክር እየ። ሓደ ሓደ እዋን ኣብ ግጥምታት ትምጉት ኢኻ። ስለ ዝተቐመጠ ጥራይ ስእልካ ትጥቀመሉ ኣጋጣሚ ኣሎ። እምኒ እኮ ጡፍ ክትብሎ የብልካን፣ ንወርሒ እኮ ክትጥምት የብልካን። ግን መዓት ኣሎ ዝፆትና ኣብ ባህሊ። 99.9% ፅባቐ ናይ ባህሊ ዘርዚርካ ገለ ኣይውዳእን እዩ። ሓደ ሓደ እዋን ግን ይቕመጡ። ንኣብነት ምስ ሰብካ መዓስ ዳርጋ ገዓት ከም ምሳ ትቕመጥ። እንታይ እታ መልእኽታ? ዕሙቕ ኢልካ ብዛዕባ ክትሓስብ ኣይደልን። ኣነ ግን ካብ ምስ ሰብካ መዓት ዳርጋ ገዓት ክትብል፣ በይንኻ መዓት ወሊድካ ሰብካ ገዓት ክህልዎ ይሕሸካ። ተኸፈ ከከይድካ ትበልዕ ኣብቶም ሰባት የብልዑኻ። ካብ ናይ ኩላትና ዘይምጥዓምሲ ናይ በይነይ ዘይምጥዓም ተሓይሽ። ተኸፈስ ናብቶም ዝጠዓሞም ከይደሲ ነብሰይ ከድሕን እውን ይኽእል ይኸውን እየ። ሕጂ ኣብ ገለገለ ኣብ ባህሊ ኣብ ምስላታት ካልኣይ ከዓ ከምኡ ይፀንሑኻ። ካብ ዓይኒ ዝገለለስ ካብ ልቢ ገለለ እያ እታ ዝምስላ። ካብ ዓይኒ ገለለ ካብ ልቢ ገለለስ መን ኮን በለ ኣርሒቑ ዝኸይድ ምሒር ከም ዝዝከርሲ ምስክር እየ ዝብል እቲ ጠባይ ዘሎ። ሓፍትኻ ምሳኻ የላ ኣይትሪኣን ኢኻ ንብሉ። ስለ ዝኾነ ትርስዓ ተውፅእ ካብ ልብኻ። እቲ ዘይምርኣይ ናብ ምቕባፅ ክወስደካ ይኽእል እዩ መወዳእትኡ። ናብ ምርሳዕ ግን ኣይኮነን ዝወስደካ። እታ ምዝካር ግን ኣብ ውሽጥኻ እያ። ቀዲምካ ዘቐመጥካያ፣ ከላ ዘቐመጥካያ ዝኽሪ እያ። ኣብ ዘይላትሉ እዋን እታ ዝኽሪ ውሽጥኻ እያ ዘላ። ሰብሲ ምስ ረሓቐ ኣዚኻ ተፍቅሮን ትፈትዎን ሽዑ ኮይኑ ይስምዓኒ ኣነ። ብፍላይ ኣዚኻ እናፈተኻዮ እንድሕር ደኣ ካባኻ ተፈልዩ ገለ፣ ካብ ዓይኒ ገለለ፣ ካብ ልቢ ገለለ ገለ ዝቕይሮ ወላ ሓደ ሰብ የለን። ኣብ ቦታ እያ ደላ። ግን ኣብዚኣ ስባ፣ ኣብዛ ፍቕሪ እዚኣ ስባ፣ ኣብዛ ደርፊ፣ ኣብዛ ግጥሚ እዚኣ ስባ፣ እካታዕ፣ ዲቕ ኢለ እካታዕ። ምስ ተሳእነዩ ጥዑም ዝዝከር ፈቲነዮ እንዴ ካብ ዓይኒ ገለለ ካብ ልቢ ገለለ መን ኮን በለ ኣርሒቑ ዝርሕቕ ሕልፊ ከም ዝዝከር ምስክር እየ። እሞ በቃ እስከ በሉ ኣይትሕመቑ። ዝተማህረ ዘይተማሃረ ነየድሕን፣ ዘይተማህረ ነየጥሕን። ትምህርቲ ዓንዲ ፍልጠት ሃፍቲ። ዘንበበ የዕንብብ ገለ። ንእምነት። ዘየንበበ ኣይዕንብብን። ጽቡቕ ኣዕሊልና ዶ? እዋ። ዝተረፈ እንተሎ? ንኹሎም ስድራ ቤትና መምሃራንና ሰላም ክንብል ንፈቱ። Thank you። ሰኣን ምባሉ ዝተኾለፈ ብዘይ ዕምበባ መዓር ነይጽፈ ግዜ ክሕምበብ ብዘይ መለሳ ሳትኸሰኒ ኣነ እውን ይኸሳ ከይበልክዋ ንሳ እውን ከይበለት ጠፊኡና ፍቕሪ ናይ ንእስነት ከይበልክዋ ንሳ እውን ከይበለት ተኾሊፉ ሕልሚ ናይ።